مترنا في عدتات ندرجان عينة من نوابرو سبات نابزلا على درجة يبصحهم بزحينا بعين تغيروها مسارتها أقلقلت بمركب نابقس قاسمع بالي يمرحو قشتاتنا بعدتات عدتات ما نبحوس ختماتات عموداتون كل زمالين نحادة كتما قبلونا بزخر روحات الزكاتت كل كتما يفتر كتما أمدوكوان ننبينو إلامان مبقسن كمزلوو تاريخ يبر كتمان قزارسو حدن قوام مجلس قوان تزيبلو بحبر السبات جن ندرجان أغمن نايتم نبرتو سيامي كهبو يخل بحفشو جن نبهلي أقربوت تمساسالي درجان أبران النوابران مأكل زقبر بوحدوغا نتمرتي تعنا مقوعزيان مرخبتاتن ساعات كرماين سبن كال استفالالي نتفتاتن كومون ببينو عينة وهبت أقلقلوت مزكاتت كتماك سمي قبوليخو መንግስታት ፖለቲካውን ቁጠባውን ረብሓታት ከተማታት ኣብዝ መስርትሉ ነቶም መሰረታውያን ነገራት ካባዶ የበግስዎም በኻልእ መዳይውን ካብ በበይኑ ከባቢታት ብዝተፈላለየ ምኽንያታትን ካልእን ኣጋጣሚት ኣብ ውሱን ከባቢ ተኻኺቦም ክሰፍሩ ዝጅምሩ ሰባት መነባብሮም ንምሕያሽን ዓይነት ህይወቶም ጥዑምን ቀሊልን ኮይኑ ንኽርከብን ብዘካይድዎ ንጥፈት ንሽግራት ናብ ዕድላት ንሕፅረታት ከዓ ናብ ርኽበታት ብምቕያር ንሓድሕዱ እናተመላለአን እናማዕበለን ናብ ክልል ከተማ ክቕየር ከም ዝኽእል ናይተን ኣብ ሃገርናን ዓለምናን ዝተመስረታ ከተማታት ይነገር እዛ ካብ ከተማ መንደፈራ ንሸነኽ ምዕራብ 60 ኪሎ ሜትር ርሒቓ ኣብ መላግቦ ናይ ክልተ ዞባታት ናይቲ ካብን ናብን ከተማታት መንደፈራ ባራንቱ ዘራኽብ ስትራቴጂካዊ መስመር ኣብ ሱሳታት ናይ 1900 ካብ ተራ ምትኻብ ናይ ሰባት ናብ ዓዲ ካብ ዓዲ ናብ ሓውስ ከተማ ካብ ሓውስ ከተማ ኸዓ ናብ ዕምርቲ መናሃርያ ንግድን ሸቐጥን ተሰጋጊራ እትርከብ ዘላ ማይ ድማ ኸዓ ናይ ገዛእ ርእሳ መበገስታት ዘለዋ ከተማ ከተማ ማይ ድማ ካብቲ ካልእ ከተማታት ናይ ኤርትራ ቁሩብ ፍልይ ደብላ ካብተና ግዜ መግዛእቲ ትያን ዝተደኮና ዘይኮነት ኣብ 1964 እዚ ሩባታት እዚ ዘራኢ ነይሩ ናይ ዓሶ ቦታታት ነይሩ ዓበይቲ ግራብ እዚ ሳግላ ዝነበሮ ቦታ እዩ ድሕሪኡ ማይ ድማ እዚ ማጨው ካብ ላዕሊ ወሪዱ ኣብዚ ሕጂ ማይ ድማ ዝበሃል ዘሎ ከተማ ኮይኑ ዘሎ ቦታ ቤተክርስትያን እንዳስላሴ ስራሕ ተጀሚሩ ኣብ 1964 ማለት እዩ ሕጂቲ ስረት ካብዚ ይድብገስ እዚ ቤተክርስትያን ዝስራሕ ከሎ እንዳሻይታት እንዳስዋታት ነቲ ሰራሕተኛታት ዘገልግል ተካላት ክምስረት ጀሚሩ ከምዚ ኢሉ ትጉዕዞ ናብ ሓውስ ከተማ መሰል እንዳማዕበለ መጺው ኣብ ድሕሪ ናጽነት ግን እዚ ቦታ እዚ እዚ ዕዳጋ እዚ ሽዑል ይኮነ ኣብ ግዜ መግዛእቲ ትሒዙ ዕዳጋ ተመስሪትሉ ዕዳጋ ምስ ተመስረተ ማእከል ንግዲ ናይ ዝኸባቢ ኮይኑ ማለት እዩ ሕጂ ዋላተን ኣውቶቡሳት ኣብ ዝነበራሉ ቅድሚ ናይ ኮሮና ኩነታት ዝነበረ እንትኮይኑን ተናይ ዞባጋሽ ባርካ ኣውቶቡሳት ካብዚ ይምለሳ ተናይ ደቡብ ከዓ ካብዚ ይምለሳ ስለዚ ምድራዊት ወደብ ይገብራ እዚኣ ሕጂ እዚ ዕዳጋ እዚ እቲ ዕሙር ዝገብሮ ልክዕ ከም ዘልኮ መላግቦ ናይ 4 ማእዝን ዝመፁ ዕዳጋ ስለ ዝኾነ ኩሉ ጥሪት ዘለዎ ሸይጥ እቲ ዝዕድግ ሸቃጣይ ከዓ ካብ ኣስመራ ካብ ኩሉ ከተማታት ኤርትራ ኣብዚ ይመፅእ ስለዚ ነዚ ከተማ እዚ ናብ ዝለዓለ ናህሪ ወሲድዎ ማለት እዩ ካብ ከም ሓውስ ከተማ ክፅዋዕ ፀኒሓ ካብ ወርሒ 6 2014 ንድሓር ከዓ ከተማ ተባሂላ ማለት እዩ ኩሉ እቲ ስታንዳርድ ናይ ከተማ ዘማልአ እዩ ማለት እዩ ብኩሉ ነገሩ ማለት እዩ እዛ ሎሚ ዕምርቲ ማእከል ንግድን ሸቐጥን ኮይና እትርከብ ዘላ ማይ ድማ ክሳብ እዋን ናጽነት ውሑድ ነባሪ ህዝቢ ዝርከባ ከም ኩሉ ገጠራት ኤርትራ ከዓ ዝኾነ ይኹን መሰረታዊ ወሃቢ ኣገልግሎት ትካላት ዘይነበራ ተራ ዓድያ ዝነበራት ድሕሪኡ ኣብ ዝቐጸለ ናይ ናጽነት ዓመታት ግን ቁፅሪ ናይቲ ካብ ቃልስን ስደትን ተመሊሱ ብንግድን ካልእን መነባብርኡ ክመርሕ ኣብኣ ክሰፍር ጀመረ ህዝቢ ካብ ዕለት ናብ ዕለት ቁልጡፍ ዕቤት ከርኢ ብኡ መጠን ድማ ንመንበርን ንግዳዊ ትካላትን ተባሂሉ ብምሕዳርን ብምውዓልን ክሰፍሕ ጀመረን በቲ እተንጉዶ ንጡፍ ምንቅስቓስ ናይ ሰብን ንብረትን በቲ ሓደ ንፀብራቕ ፃዕራምነትን ህርኩትነትን ናይ ነበርታ ድማ በቲ ካልእ ጽቡቕ ንቕሎን ውፅኢታዊ ገስጋስን ከተርኢ ዝጀመረት ቦታ ምዃና ኣብ ግምት ብምእታው ከዓ ነቲ ብፍኑ መገዲ ዝካየድ ዝነበረ ህንፀት መንበሪ ኣባይትን ትካላትን ንግዚኡ ደው ከም ዝብል ብምግባር
ካብቲ ዝነበራ ስፍሓት መሬት ብዝያዳ ብምዕባይ ብዘመናዊ ቅዲ ንምህናፃ ብኽፍሊ ውጥን ምዕባለ ከተማታት እናተኣልየ ዝተነድፈ ውፅን ፕላን ተዳልወላ መሃንድስ ዓለም ሰገድ ገብረ ኪዳን ኣብቲ ከም መርኣያ ተባሂሉ ብቅዲ ሕፃ ዝተዳለወ ኣቀማምጣ መሬትን ዝህነፁ ኣባይትን ካልእን ኣመልኪቱ ከብርር ከሎኻ እቲ ከተማ ብኣርባዕተ ተመቂሉ ኣርባዕተ ዞን ሓደ ነዚ ቦታታት ይሽፍን ዞን ክልተ ካብዚ እስካ እዚ ኩለን ቦታታት ይሽፍን ዞን ሰለስተ ኣብዚ ቦታታት ይሽፍን ዞን ኣርባዕተ ነዚኦም ቦታታት ይሽፍን ኣብ ኣርባዕተ ዞናት ኣብ ኩለን ብዝከኣል መጠን ዘሎ ኣገልግሎትን ምንቅስቃሳትን ሁሉ ኣብቲ በብከባቢኦም ዝተመጣጠነ ኣገልግሎት ከም ዝህቡ ተዳልዩሎ ናይ ከተማ ሴንተር ኢና ንሪኦ ቦታ ድማ እዚ ቦታ እዩ ምናልባት ኣብታ ማይ ድማ እንተኬርኩም ማይ ድማ ብደቡብን ብምብራቅን ናይ ምዕባለ ገጽ ይብሉን ንመጻኢ ማይ ድማ ንሰሜንን ንምዕራብን ገጹ እዩ ዝምዕብል ዘሎ ብከምኡ ተበጊስና ድማ ኩሉ ኣገልግሎታት ብፍላይ ናይ ንግዲ ንጥፈታትን ንሰሜንን ንምዕራብን ገጹ ከም ዝጥምት ተገይሩ ተዳልዩሎ ጻዕዳ ሕብሪ ዝተለኸ 1698 ቃጽዖታት ንመንበሪ ዘገልግል ቪላ ሃውስ ቪላን ሰርቪሳትን ብጫ ሕብሪ ዝተለኸ ንሕክምና ኣብያተ ትምህርትን መንግስታዊ ትካላትን ቀይሕ ሕብሪ ንኢንዳስትሪን ንግዳዊ ትካላትን ድሙቕ ሰማያዊ ሕብሪ ተለኺዩ ዘሎ ንጋራጃት መዐደሊ ነዳድን መዓርፎ ኣውቶቡሳትን ሮዛ ሕብሪ ንመዘናግዒ ቦታታት ቀጠልያ ንሕርሻ ዝተሓዘን ዝግረብን ከባቢ ሓመዳዊ ሕብሪ ዘለዎ ከባቢ ከዓ እቲ ናይ ቀደም ኣባይቲ ዝርከቦ ከባቢ ምዃኑ ኣብሪሁ እቲ ኣብ ወረቐት ዝተነድፈ ውጥን ፕላን ኣብ ባይታ ንምትግባሩ ናይ ምሽንሻን ስራሓት ክካየድን መስርዕ ዕደላ መሬት ኣብ ምጽፋፍን እናሃለወ ግን ንኤርትራን ህዝባን ኣብ ሓደጋ ንምውዳቕ ዝዓለመ ካብ ትጽቢት ወፃኢ ዝኾነ ኩናት በቲ ብሕዱር ጽንዕን ቅንሕንትን ዝተላዕጠጠ ስርዓት ወያነ ተወልዐ እዛ ቁልጡፍ ቁጠባዊ ሕወየት ከተርኢ ጀመረት ፎሕፎሕ እትብል ዝነበረት ማይ ድማ ከዓ ሓንቲ ካብተን ግዳያት ናይቲ ኩናት ኮነት ከምቲ ኩላህና ንፈልጦ ኣብ ሳልሳይ ወራር ወያነ ሰራዊት ወያነ ነዚ ቦታ እዚ ተቆጻጺርዎ ስለ ዝነበረ ወይ ኣትይዎ ስለ ዝነበረ ከተማ ማይ ድማ ሓንቲ ካብተን ግዳያት ዝኾነ ኣባይቲ ዓንዮም እዮም ትካላት ተራሲ እዩ ህዝቢ መነባብሩኡን ስድሩኡን ትካላቱን ካብዚ ራሕሪዑ ኩሉ ዝኸባቢ ዝጎቦታት እዚ ፋሒሉ ህዝቢ ዝበሃል ኣብዚ ከተማ ኢኖም ዘይካ ክትሱ ዘይኩሉ ድኹማት ኣርጋውያን እንተዘይኮይኖም ካልእ ኩሉ ህዝቢ ካብዚ ተመዛቢሉ እዩ ስለዚ ጥርሑ ስለ ዝፀንዖም ትገዛውቲ ካብቲ ዝደቐቐ ክሳብ ዝፈረየ ንብረት ናይዚ ከተማ ተራሲ እዩ ኣብቲ ግዜ ወራር ወያነ ሳልሳይ ወራር ማለት እዩ ትወስድዎ ዘይከኣሉ ከዓ ኣብ ባላሸማዕ ንሞ ዝኸዱ እዩ ማለት እዩ ስለዚ እዛ ከተማ እዚኣ ግዳይ ናይ ወራር ወያነ ዝኾነት ኣብ ሳልሳይ ወራር ካብተን ግዳያት ናይ ወራር ወያነ ዝኾነት ከተማ እያ ብድሕሪኡ ግን ትሕሉን እኽየት ፍእት ህዝቢ ዳግማይ ንግዳዊ ንጥፈታቱ ብምብርባር ናብዚ ሕጂ ዘለዎ ናብዚ ሓሸ ኩነታት ደረጃ በፂሕሎ ማለት እዩ እቲ ዓንዩ ዝነበረ ገዛውቲ እንዳተፀገነ እቲ ዝተራሰየ ትካላት እንዳተተክአ ኣብዚ ሕጂ ንሪኦ ዘለና ዝሓሸ ደረጃ በፂሓ ትርከብ ማለት እዩ እቲ ዘይሃስስ ስምብራት ኪኖቲ ኣብ ቁጠባዊ ህይወት ናይ ዜጋታት ዘኸተሎ ዕንወት ኣብ ስራብሮ ናይቶም ነበርቲ እውን ቀሊል ዘይኮነ ስምብራት ገዲፉ ምሕላፍ እዩ እቲ ናይ ሽዑ ዝሃቦ ቃለ ምስክርነት ናይ ነበርታ ከም ህያው ብምዃን ዘዘኻኽር ለተብርሃን ኢሳ ኣበሃል እንዳ ሬዲሜድ እዩ ነይሩ ጫማ ዶ ጨና ዶ ዝደ ይበሃል ነናይ 160 ጃኬታት እንታይ ሞ ንብረት ምምልኡ
كلاينا ما أصح ما أيسله توهالكوس كلاين ده حدارك ده حندك سياس لدون نزري بهالكو برتانا وزعت لترفي ولا حنتي يلا دستي كوكو تقعد خون عفن كي ترفي يلا تهمون إذا تقلت على طول ولا حنتي بغيا ترقص ولا حنتي ترفي له ده نبرة ما يدما نشتي سعدي ما يدما ندابله صوت الغنية بالعكس تايو خلو غنية بهال زنا ولا تسمعي بورن سمع مالتي عينات ديراي كون لا على أخلاق كودي كنت نايد كندي زخون نبراتيو توسيدوكي كم يتقلتي أصلا بملو إني داري ميدي مالتي داري ميدي إزي بملو وسدم ولا نين حدارنا غا بملو وسدم مالتي وحجي بخمية التأيس اللي خداك ماي مالتي حجي حوبي خمان دفرا سديد الليمبر ولا حنت 5 سنتيم دي بلي ولا ورق أيام وسدم حجي مسديد اللي ولا حنت من كسنا تطوي بللنا بركم نمطط رأينا نفلد اليوم كنا قيرم ليفلطوا أبزي بنبرة مايدمان بهزمي بنبرة حزب ختمة مايدمان كما حاشيلهم كون يلوم كزوم تنكسركم كون مزي أنا هون رداني زرا خاينا جرسي زحرقك زحرنك خطأ سير زعتقك نجري تجبراته وقت بلا تخيل كنا كمش وش أنا سويت وسد من قسترينا نفلنا نحن خاص وحنا جوزخ نتوقع نخلينا نحيل مكلخاتنا كمان عقم من حلالنا ولا بزح جدلنا يا درجة نحوق زين خلينا ولا حنتي دمت أنا زي رعدن قال منين يا بنا نحن قاب بتعمت مكيتو نبض من ملاس حايلتات مكلخالنا هاني بتعمي حكو سنة إذا خمت فوق أين حسبنينا ولا حنتي سجم بهالينا እቲ ተሓሊኹ ደው ዘይብል ሃገር ኣብ ትሕቲ ዝኾነ ይኹን ድሕሪ ወራር ዝቐጸለ ኣይሰላማይ ኩነት ሃዋህው ኣብ ልዕሊ እቲ ካብ ድራር እሎቱ ክሳብቲ ዝለዓለ ንብረቱ ዝተፈጸመ ራስያን ዝወረደ ዕንወትን ኣብ ምትካእን ዳግም ኣብ ምህናፅን ዓቕሙ ብዝፈቕዶ ሓያል ፃዕርታት ኣንጻር ማዕበል እናተቓላሰ ጽቡቕ ነቕሎን ውፅኢታዊ ገስጋስን ከርኢ ግዜ ይወሰደን ማይ ድማ ኣብ መላግቦ ናይቲ ብስፍሓት ሕርሻዊ መሬትን ፍርያምነቱን ዝልለ ዓዲ እኽልን ጥሪትን ዓዲ መዓርን ጻዕዲትን ዝኾነ ዞባታት ደቡብን ጋሽባርካን እትርከብ ብምዃና ኣብቲ ወትሮ ሐሙስ ዝካየድ ዕሙር ዕዳጋ ንኽርከብ ብድሮ ኣትዩ ዝሓድር ሕዝቢ ሒዘን ዝኣትዋ ኣውቶቡሳትን ካልኦት ናይ ጽዕነት መካይንን ኣዝየን ብዙሓት ምንባረን ዝፍለጥ እዩ ድሕሪት ሎሚ ኣብ ዓለምና ተኸሲቱ ዘሎ ተለባዒ ሕማማት ኮሮና እውን እንተኾነ ብዝተፈላለየ መገዲ ኣብታ ከተማ ከብትን ጠለበጊዕን ደርሆን እንቃቑሑን በበይኖም ዓይነት ኣኻልን ጥረታትን ጠስሚ መዓርን ካልእን ሒዙ ብኣጋር ይኹን ኣድጊ በቕሊ ጽዒኑ ክሸይጥን ክልውጥን ብዝተኣኻኸብ ብዝሒ ዘለዎ ህዝቢ ክትዕለቕልቕ ከላ ኩለንተን ኣብታ ከተማ ዝርከባ ልዕሊ 370 ዝኾና ኣብታ ከተማ ዝርከባ ንግዳውያን ትካላት ከዓ ልዕሊ ዝኾነ ይኹን መዓልታት ብዝያዳ ዝናጣጠፋላ ኣብ ርእሲ ምዃና ልዑል መጠን ገንዘብ ዝንቀሳቐሰላ ዕለት እያ ካብቲ ምንቅስቓስ ብዝርከዝ ግብርን ቀረፅን ከዓ እታ ከተማ ብኣታውታታ ንኽትመሓዳደር ካብ ዝድረኽ ረቑሕታት ሓደ ምዃኑ እዩ ዝፍለጥ እዚ ብሓፈሻ ስነ ፍልጠታዊ መጽናዕቲ ዝተገብረሉ ይኮነን በቲ ገምጋም ሰብ ክብሎ ከለኹ በተን ኣብቲ ዕዳጋ ዝውዕላ ጥሪት 4-5 ሚልዮን ዝኸውን ምንቅስቓስ ናይ ገንዘብ ምልውዋጣት ይግበር ሕጂ ዋላ ንሕና እውን ነቶም ኣከብቲ ግብሪ ክስታይ ዝገብሮ ናይ ግብርን ቀረፅን ዝኸፍልዎ ገምጊምና ክነብሎ ከለና እቲ ኣብኡ ዘብል ካብ 4-5 ሚልዮን ይኸውን ብሓደ ግዜ ናይ ምልውዋጥ ናይ ዕዳጋ ይግበረሉ ምክንያቱ ናብ ሓደ ከተማ 20-30 ዝኾና ከብቲ ይሽየጣ ናብቲ ሓደ ከተማ ካብዚ ነስመራ ሽየጣ ካብዚ ንመንደፈራ ሽየጣ ካብዚ ንማይምነ ሽየጣ ካብዚ ንዓድኻላ ሽየጣ ሕጂ ኣዝዩ ዕሙር ዝኾነ ዕዳጋ ናይ ከብቲ ስለ ዘለዎ ካልእ ናይ ጠስሚ ናይ መዓር ናይ ደርሁ ናይ ዝተፈላለዩ እንስሳ ንኣሹ ጠለበጊዕ ዕዳጋታት ወሲኽካ ኮሚቴ ምንቅስቓስ ናይዚ ከተማ ክብል የብርህ እሞ ኣመሓዳሪ ከተማ ማይ ድማ ኣቶ መሓሪ ዘረቡ ምቕጻልካ ገስጋስ ምዕባለ ናይዛ ብንጽል ልዕሊ 16,000 ዝኸውን ነባሪ ህዝቢ ዝርከባ ከተማና ከተማ ማይ ድማ ዋላ እኳ ድሕርቲ ውዕል ስምዕ ኣልጀሪስ ኣብ ዝቐጸለ ኣይሰላም ኣይኩነት ሃዋህውን ካልእ ዓለማዊ ተጻዋታትን ኩሉ እቲ ጀመረቶ ገስጋስ ምዕባለ ብኸምቲ ኾኖ ዝግብኦ ናህሪ ክቕጽል እንተዘይከኣለ ብሰላቲ አንጻር ኩሉ ብድሆታት እናመከተ ዛጊት ብውጻዕሪ ህዝብን መንግስትን
ኣብቶም መሰረታውያን ኣገልግሎት ዝተዓመን ግና ኣብ መስርሕ ዝርከብ ዘሎን ልምዓታዊ ንጥፈታት ግን ቀሊል ከም ዘይኮነ እዩ ክንስዕብ ክብል ዘብርህ ማሕበራዊ ኣገልግሎት ማለት ዝሓሸ ማሕበራዊ ኣገልግሎት ዘለዎ ከተማ እዩ ንኣገልግሎት ጽሩይ ዝተባይ ኣመልኪና እንታይ ዓይነት ምዕባለ ይዝርብ ነይሮ ቀደም ከነይሩ ማይ ከተማ ማይ ድማ ማይ ነይርዎ እዩ ኣብቲ ሩባታት ውሕድ ፅሬቱ ዘይተዋሕሰ ካብ ሻኽ ካብ ዒላታት እዩ ጥቀም ነይሩ ኣብ ዝተወሰነ እዋን ኣብዚ ዳሕራይ ናይ 2015-17 ዝነበረ እዋን ግን ኩሉ ትሕተ ባይታዊ ማይ ስለ ዝነፀፈት ህዝቢ ኣብ ኣዝዩ ኣሸጋሪ ደረጃ እውን በፂሑ ነይሩ መንግስቲ ነዚ ኩሉ ኩነታት ኣብ ግምት ብምእታው ፕሮጀክት ናይ ማይ ማለት እዩ ናይ ጃፓን ዲኤንሲ መስመር ኣብዚ ከተማ 12 ዒላታት ተኳዒቱ ካብዚ ክሳብ ዓተኳሉ ዘሎ ሩባ ተኳዒቱ ናይ ማይ መስመር ዘርጊሕሉ ነዚ ከተማ ማለት እዩ ንቐረብ ኣገልግሎት ጥዕናን ትምህርትን ኣመልኪቱ ኣቶ ማሕሪ ኣገልግሎት ጥዕና ብመሰረቱ ኣይነበረን ቅድሚ ናፅነት ኣገልግሎት ጥዕና ዝበሃል ኣብዚ ይነበረን ድሕሪ ናፅነት መጀመርታ እዚ ናይ መነፀር ዓይኒ ናይ እንዳ ዓይኒ ዝነበረ ሕክምና እዩ ነይሩ እሱ ናብ ኣስመራ ምስ ገዓዘ እዚ ከም መደበር ጥዕና ኮይኑ ከገልግል ፀኒሑ ካብ ዝሓለፈ ዓመት ናይ 2020 ከዓ ናብ ማእከል ጥዕና በሪኹ ኣገልግሎት ይህብ ኣሎ እዚ ማእከል ጥዕና እዚ ሕጂ ምስ ስፍሓት ናይዚ ከባቢ ኣኻሊ ኣይኮነን ምክንያቱ ናይ ንኡ ዞባና ብምልኡ በዚ ካብዚ ዝደለና ካብ ማይ ድማ ንታሕቲ ዘሎ ኣብዚ ኣገልግሎት ይወሃብ እዚ ጥራይ ዘይኮነ ናይ ዞባ ጋሽ ባርካ ዞባ መልቂ እዚ ከባቢ ናይ ሓድሽ ዓዲ ናይ ደጓዕለ መምሕዳር ከባቢታት ናይ ገዛ ቐላቲ ናይ ዓደጓልዕ ኩሉ እዚ ብሰሜንና ዘሎ ናይ ዞባ መልቂ ናይ ዞባ ጋሽ ባርካ ኣገልግሎት ጥዕና ኣብዚ እዩ ዝግልገል ሕጂ እቲ ትካል ምስ ብዝሒ ናይቲ ህዝቢ ዝማጣጠን ስፍሓት የብሉን ብሓፈሻ ግን እዚ ኣገልግሎት እዚ ኩሉ ኣገልግሎታት ጥዕና ንኩሉ ዜጋ ስለ ዝኾነ ካብ ዝመፀ ይምፃእ ብዘገድስ ኣገልግሎት ይህብ ኣሎ እዚ ማይ ድማ ኣብቲ ግዜ መግዛእቲ እዚ ዝኾነ ይኹን ማሕበራዊ ኣገልግሎት ሕሩም እዩ ነይሩ ኣይነበሮን ቤት ትምህርቲ ይነበሮን መደበር ጥዕና ወይ ትካላት ጥዕና ኣይነበሮን እዚ መብራህቲ ድሕሰብ ኣይነበረን እዚ ኩሉ ድሕሪ ናፅነት ዝመፅእ ዘሎ ምዕባለታት እዩ ሕጂ ትምህርቲ ኣብዚ ንኡ ዞባ ኣብዚ ማይ ድማ ዘይኮነስ ኣብዚ ንኡ ዞባ ብሓፈሻ ሓንቲ ጁኒየር ኣብ ዓረዛ ጥራይ ነይራ ናይዚ ሙሉእ ንኡ ዞባ እያ ዝብል ዘለኹ ሕጂ ግን ኣብ ማይ ድማ ጥራይ ኣብ ማይ ድማ ኣብ ውሽጢ እዛ ከተማ ሓንቲ መዋእለ ህፃናት ኣላ 2 መባእታ ኣለዋ 3 መባእታ ከዓ ኣብዚ ከባቢ ኣብዚ ገጠራት ማለት እዩ ዓዲ ገባ ማጨው ሓንቲ ብዝምላድ ማንታ ሓንቲ ብመሓርሽ ኣብዚ ገጠራት ከዓ 5 መባእታ ሓደ ማእከላይ ደረጃ ሓደ ከዓ ካልኣይ ደረጃ ቤት ትምህርቲ ኣለዋ 8 ትካላት ትምህርቲ ኣለዋ ማለት እዩ ብዛዕባ መስመራት መጓዓዝያን መራኸብታትን ኣመልኪትና ኣብሶ ክስናይኻ ኣቶ ማሕሪ እዚ ቦታና ዝተፈላለየ መስመር መጓዓዝያ ኣለዎ ማለት እዩ ካብዚ ናይ ካብ መንደፈራ ዝመፅእ ሓራት ምናልባት ምስ ናይ ኮሮና ኩነታት ተኣሳሲሩ ተዘይኮይኑ ቀደም ካብ መንደፈራ ዋላ ናይ ግሊ መካይን ናብዚ ዝመፃ ካብ ዞባ ጋሽ ባርካ ኣብ ሻምቦ ዝመፃ ካብ ማይ ድማ ዝምለሳ ንዕበል ዝኸዳ ካብዚ ማለት እዩ መስመራት ኣሎ ሕጂ ኣብዚ እዋን እዚ መጓዓዝያ ሓራት ካብ መንደፈራ ናብ ዝትመላለስ መዓልታዊ ሓራት መፃና እየን ናይ መጓዓዝያ ፀገም ፀኒሑ እዩ ብናይ ፅዕነት መካይን ንኣሽቱ መካይን እንዳለመነ ወይ ሰብ ክሳብ ብእግሩ እውን ብዚ ናይ ኮሮና ኩነታት ክኸይድ ፀኒሑ እዩ ሕጂ ግን እዚ ሽግር እዚ ተቃሊሉ ሓራት ስለ ዝመፀቶ ነቲ ናይ ኮሮና ቀጥዕታት ኣማሊኣ ኣገልግሎት ኣብ ምሃብ ትርከብ መስተሮትካ ፈጢራ ትብላ ማለት ናይ ከባቢ ሕጂ እዚ ከተማ እቲ ፅርግያታት ብሓቅ ታሽሙ ይኮነን ኣሸጋሪ እዩ ምክንያቱ
مبزحته بوحج بحقوق حصاص لزخونه كل جزء صقنا عند تجبريتي تاشمو بحفشا قلنا ناي صريت ناي قحف اللهنا ناي قحف تصري ماكينه اللهنا بيمبوري مطبي تحاوي حدقه هقاطم كلون بيمبوري الله توز ختمه قال كومو اغلغلت زبا مكاينون الله ناي صنعت ماكينه الله ايسوز الله تو دحانيتي اغلغلتات نايتي تاشمو زحجري يبلون مالتي ስለዚህ بفላይ ዛናይ ጽሬት ኣብ ሙሐስ ጽሬት ናይ ከተማ ኣዝዩ ኣገዳሲ ዝኾነ ተራ እያ ትፃወት ማለት እዩ እንዳዘረት ኩሉ ተጎደናታት እንዳዘረት ጽሬት ናይቲ ከተማ ከም ዝሕሎ ትገብር ማለት እዩ መንግስቲ ማህበራዊ ኣገልግሎት ኣብ ኩሉን ንኹሉን ብባዕረን ምብፃሕ ዓሊሙ ዝተፈላለየ ወፍርታትን ፃዕርታትን እዩ ኣብ ምክያዝ ዝርከብ ዘሎ ሓደ ካብኡ ድማ ዝርጋሐ ሓይሊ ኤሌክትሪክ እዩ እዚ ሎሚ ኣብ ኣዝዩ ወሳኒ መድረኽ ንከተማ ማይድማን ኣብ ከባቢኣ ዝርከባ ዓድታትን መሰርሖት ፈጢሩ ዝርከብ ዘሎ ኣብታ ከተማ ተዋዲዱ ካብ ዝርከብ ዘሎ ፕሮጀክት ፀሓያዊ ፀዓት ማይድማ ዝምንጭው ዘሎ ናይ 24 ሰዓታት ኣገልግሎት ሓይሊ ኤሌክትሪክ يوم تريو زلهم 24 ساعات على مبرهات مالتي أقول قلت مبرهاتي أبي أطلع تزبلة ساي أبزي كبابين يزلوا مالتي أب مايدمان كبابين ويعرزان نزوب عرزاب حفشة مالتي أبز وانزي ناي مبرهاتي أقول قلت كتما مايدما ملوك بملوك كله حزبي أقول قلت ناي مبرهاتي الله مالتي حجي كل جزء أقول قلت إلكتريك مجلس معبالي هنا يزخون ختما مالتي حجي كله نقداوي تكالات راي يكونه ولا محبراوي أقولولات كله مس إلكتريك ستحازي قدم عنجت جزء خاي خات قلقل نير قالوا عنجت يلن مغنياتو بإلكتريك مغوغو يتكمالو سب مغوغو إلكتريك زيبلو تلفزيون زيبلو جزء فريج زيبلو دارجا يلن نقداو تكالات يكونه ولا أبتول كن حدار تاريخه كله تكالات مسنا إلكتريك أقولولات تأساسيرو ناب كتما وي تاشمو يتسغاغيرو مالتي سلازي الكتريك نخلو نجر هيوتون كيرو ولا نتي زغاتم زنبر برسات هاغراتون مغتي خوين وي مالتي سلازي زوان تاريخيو زغوبز تاريخيو تاسس تتقوريصو تهزبي زغلغلو زنبر بوتا مالتي برس قصالي برس نيرو حجي ግን كم زريدلها غريبو مالتي تي بوتاتات انتايو كال اماراتيتات ناي صعات يركب سلازلو تهزبي كم تأتي عند حرت جديدو جن أنت بليتين أنت بسلام أنت بقلنا دا جبره نايم براس كدنة نيرو مالت حجي تعاقيت له زي واحد زي حدا خبتي نتيجة مستورات فطير اللي زلوا بزعباتي لومي كابت زناسك سبت زعبي نتفت ببقعات نخجلجل تبعيلو أما يدمات تخيلو زلو ممنشأو صحاو ساعاتن أب كله تواديدو زركب زلو ساعاتن أب كله تواديدو زركب زلو مسمرات حيل إلكتريكن كالئن أملكتنا مساكايدي سرح نايتي بروجكت إنجينير كفلاي قبريسوس أب تزارر بنا اللوخا نحن انتاينا نقبل زلنا أبزح جدلو بزح حزبي نوعي كنان كم أب ديزاين كنسفرخ لنا مجمرتا كم مالت ندفخة توصف لها نبحجي حمشت عمت كاب حمشت كاب 10 عمت كقلقل دخل بزح زمي دا بزحي دقيت تسب كبزح قيل اندستري خبل دخل نعو أقومت اندا تقايد دخل حجي مبزحاتي تتريو ناي ماي ديمان دحر متيلا أب تأساتاتين ترانسفورمر دلوانا ماي ديما تأساتات حجي تاكب لك عدلي أبزح حجي دحر متينا زبمول إذا خباب زتريا دل خازي بزح حزب دلو يكونن هنا جن ترانسفورمرات كله فعلنا أبزنها لك 100 كي أبزنها ل 100 كي أبزخ 100 تنصح قد اللون بحراس أبزي أطريان دلوات بزح ناي كتما جاس كتما ما يدمع أبزنها لزيا مثاس كتما ما يدمع نسن إذا كل زرقحنا مع ترانسفورمرات سب بزح جين دما بلان وجهه عم مسرح تعشوا من دلو حجي أنت عيد قبل مثلكم أتنا جرات تمع بالتات قلطيف وخستايته غيره زغزاوتن مسرح شغر يوم سلازي نعو قمتاتينا انا ابزا ترانسفورمر دربينا عندنا ابز تخيلنا عندنا سلازلو حزبي كودا جن او انت يالوا قلت كالات علوا ماستر بلان سوق غزاوتلو
ስለዚ ደድሕሪና ምሳሌ ሳቶም ሰላም ሰበሉ ኤሌክትሪክ ረኽቡ እዮም ማለት እዩ ንዑ ግምተት ኢና መዓስ ስራሕ እንታይ እዩ ብዘይገድስ ግን ክስራሕ እንተጀሚሩ በቃ ኩሉ ኣብ ገዝኦም ኣለዎም ኤሌክትሪክ ንገሌ ካብቶም ነበርቲ ረኺብና ኣብ ዘዘራርብና ኣለኹ እስከ ካብ ሙሉእ ሽምካ ጀሚርካ ከተማኹም ከተማ ማይድማሲ ቀደም ከመይ ነራ ሕጂ እንታይ ዓይነት ምዕባለታት ተርእላ ኣብ ኩሉ ማሕበራዊ ኣገልግሎት ከተማና ኣብቲ ቅድም እዋን ብዙሕ ሕጓፋት ብዙሕ ጎደላታት ዝነበራ ኣብዚ ሕጂ እዋን ግን ምስ ምምፃእ ናይዚ ኤሌክትሪክ ብጣዕሚ ናብ ምዕባለ ትስጉመሉ ዘላ እዋን እዩ ካብ ዝነበረቶ ኣዝያ ብዝተዓፃፀፈ ለውጢ ተዓብየሎ ኣብ ዘላ እዋን እዩ ሕጂ ምናልባት ምስቲ ካልእ ክስተያት ኣብኳት ማሕበራዊ ተኣሽሙኣ ተበለ ምስ ናይ ኮረና ትካልእ ዝጎደለ ሕጓፋት ብዙሕ ዘለዋ ኣይኮነትን ኣብዚ ሕጂ እዋን ንምዕባለስ ማዕረ ከመይ ደራኺ ኤሌክትሪክ እስካ ክንብሎ ንኽእል ንኣብነት ማዩና ይጠቐስካ ማይ ኣለኩም ኣብዚ ዓዲ ማይ ኣለና ማይ ኣሎ ማይ የለን ክንብል ኣይንኽእልን ማይ ኣሎ ምናልባት መስመር ብመስመር ኣይኹን እምበር ንቁጣታት እዩ ዘሎ ግን ፅሩይ ማይ እኩል ዝኾነ ፅሩይ ማይ ነዚ ዓዲ ካብቲ ዘሎ ንቁጣታት እዩ ፅሩይ ማይ ካብተን ዝረኸባ እያ እዚ ዓዲ ካብተን ፅሩይ ማይ ዝረኸባ እያ ካብተን ቤት ትምህርቲ ዘለዋ እያ ኩታ ማሕበራዊ ኣገልግሎታ ኤሌክትሪክ ይጎደላ ነይሩ ኤሌክትሪክ ኣብዚ እዋን ዝረኺባ ተላ ኤሌክትሪክ ኣዝዩ መስተሮት ዘምፀ እዩ ሕጂ ኣብዚ እዋን እዚ ደቅና ኣብ ዝደለይዎ ሰዓትን ግዜን ከፅንዑ ዘናግዑ ይኹን ከፅንዑ ትምህርቶም ዝሕግዝ ይኹን ንኻልእ መዘናግዒኦም ዝምልከት ብጣዕሚ መስተሮት ኣብ ዝረኸብናሉ እዋን እዩ ዘሎ ሕጂ ኣብዚ እዋን እዚ ሕራይ ወይዘሮ ገነት ተኸሰ ማይ ድማ ቀደምን ሕጅን ብኸመይ ትገልጽ እያ ማይ ድማ ክመፅእ ከለኹ ተጣይሰ 93 እየ ነጆ መፅእ ሕጂ 93 ናይ ስራሕ ቦታ እንድያ ነይራ ብዙሕ ምዕባለ ግን ኣይነበራ ሕጂ ኣብቲ 2000 ከዓ ሳልሳይ ወራር ከሪእኹሞ ከዓ ቀንዲ ተሃስየት ማይ ድማ እያ ካብቶም ህስያት ከዓ ንሕና ኢና ጥራይ ኢድና ትሪፍና ወላ ሓንቲ ግን ሂወት እንድሕራልዩ ናይ ኣሕዋትና ድጠፉ ኢዳ ኣጉሂና እምበር ናይ ንብረት ወላ ሓንቲ መንግስቲ ምስ ንብረት ኣይባእስኒ ምስ ንብረትና ይዕንዩ ድድፋእ ደፊኡ ድውሰድ ወሲዱ ከዓ ጥራይ ኢድና ተሪፍና ካብኡ ከዓ ማዓንጣና ሸጥ ኣቢልና ከዓኒ ደቅና እንዳምሃርና ከዓ ኣብዚ ድብፃሕ በፂና መንግስትና ህዝብና ሒዝና ማይ ድማ ከምዚ ትሪእዎ ከዓ ህዝቢ ተሓባባራይ ተሓባበርና ትደይብሉ ነቲ ደለዎ እንዳገበረ እንዳተወሃሃደ ኢድ ኸይድ ተሓጋጊዝና ኣብዚ ደረጃ ዝበፂሕና ሕጂ ከዓ ሶላርና ተደለና መብራህትና ተደለና ቴሌቪዥንና ሞጎጎ ማይ ከም ድላይና ደቅና ነምህር 24 ሰዓት ልጅ ናጽነትና ርኢና ወያና ከምዚ ሕጂ ክሪኣ ከሎን ማይ ድማስ ክንደይ ምጓሃየ ሕጂ ናይ ብሓቂ ተሓጉሽና መንግስትና ህዝብና ተዋሃሂዱ ተሳኒ ስለ ድኸይድ ንኹሉ መኪትዎ ንኹሉ ውድኸታ ንጥሜት ንጸላእትና ደጥፍዎ ኩሉ መኪትና ዝደረጃ ዝበፂሕና ኣለና ሕጂ ከዓኒ መንግስትና ነመስግን ናይ ብሓቂ ትዝክር ዶ ገነት ኣብቲ እዋን ትዝበልክና ንላዕል ገጽ ኸይደ ነረቲ ምፍንቃል ማለት እዩ መጽኦም ስራእኮ ሳይተገረምኩን ምክንያቱ ትስርሖም ይደገርመካ ጠፊኤ ኢለ ሳይጓሁን እንታይ ዓይነት መንግስቲ እዚ ምስ ንብረት ባስ ምስ ንብረት ሕጅስ ጨው ቡን ገልመለ እዩ ዝደፊእዎ መንግስቲኩም ይገብርኒ መንግስቲ ደምፀው ዕላማ ተዋጊኡ ድዩ ምጸላእቱ ተኮይኒ ይድኸይድ ሕጂ ገሪ ምን ንበር ኣይጓሁን ይኹስትር ይኣሪ ነረ ከምቲ ስኻትኩም ድመጻኸማ ሲኢልኩም ኸይድኩም ኣይተገረምኩን ታልክና ሽዖግና ንእሽተይ ድባይ ረኺቡ ኢለካ ንእሽተይ ድባይ ረኺቡ ንህልካ ኩሉ ንብረት ዓነው ነው ኣቢሉ ድዝረፍ ዘሪፉ ድብላዕ በሊዑ ድድፋእ ደፊኡ ከይዱ ኢለካ ትሽዕ ግዜ ንሕና ግን ዋላ ሓንቲ ኣሕዋትና ሒዝና ንኾነ ነገር የለን ኢለካ ሽዑ ሕጂ ከዓ ልክዕ ኮይና ከዓ የሕዋትና ሒዝና ስጋዕ ሕጂ ምኩት ኣለዉ ንሕና ግዳና ሓዳርና እኳ ንገብር ኣለና ኣብ ገዛና ኣለና ኣብ ብርሃን ኣብ ፅሩይ ኣብ ዓራት ንድቅስ የሕዋትና ስጋዕ ሕጂ በረኻ እዮም ደለዉ ሕጅስ ናይ ብሓቂ መንግስትና ነመስግን ንገሌ ካብቶም ነበርቲ ረኺብና ኣብ ዘዘራርብና ኣለኹ ሽመይ ኢትዮጵያ ኺዳነ ሃይለ ይበሃል ተቐማጢት ከተማ ማይ ድማ በዚ ድሃበና መንግስትና ተመስገን ናይ ሶላር ናይ ጸዓት ድማኒ መብራህትና ወሊዕና መጎጎና ብኤሌክትሪክ እንዳሰርሐና ደሎ ፍሪጅ ደለና ፍሪጅና ወሊዕና ብጣዕሚ ነመስግን ተሓጎሽና ነቲ ከምዚ ዘይረኸበ ንኽረኽቡ ንትምነ ንምነ ብጣዕሚ ግን ንሕና በቃ ጽቡቕ ኣለና መጎጎና ወሊዕና ካብ ትክን ካብ ሓውን ካብ ኩሉ ርሒቕና በቃ መጎጎ ሓው ብሉ ጽልዋ ብሉ ኣብ ደለና ሰዓት
مبرهاتنا ندولعنا أبدلنا ساعات مجوجنا ندولعنا نتقم لنا. إذا مبرهات خير ندتات مجوجات راديو ولا ندقنا مرتقط نعلو بكمبيوتر كريلو حكمنا نفوصلو مدهنتنا فريش كمطلو دخل بطعمي لنا كل لنا دقنا أبدليتهم ساعاتهم تسيوم تمرتهم يصنعلو حكمنا دهبنا مدهيتنا فريجنا أزحلنا درسنا قال عناديو دخاني حكمنا مدهيتنا توهمنا ونس بتصبونا زحل نقمطه فريج لزلنا بزانا ساعات زياس تولعت نتقم سلزلنا أو أزحلنا نتقم نزحل أزحلنا هاني بطعم مدهيتنا ها بقبو نكاتاتل دقنا بقبو تمرتهم كاتاتلو أبدلي وساعات تسيوم تمرتهم أصنعهم شهية ما في اليوم يخرجوا طعم صبا لنا سمي يوهانس كستي بهال تقمات ختمة مايدما مالتي قدم حجي أبزع عدس خوني إلكتريكاي نبرن انت دا أنير خوينون ناي ولك أسبات جنريتر بمتقام نحنت أمبلسي نوري حقلتم 250 لك يعد بلك أرلو خم ناتتقمنا نبر نيرنا مالتي سخمان أمونغو ساعة 10 مشيت مالتي حجي كن أزي ملوء زخنا أقول قلت قطري تبل ليت تبل نركب لنا مالتي بحق إزمسجن أقول قلت نركب لنا بساعة زي يقصل لنا ترى أخذت كمتي نحن رخيبنا يدلنا خا ملو ختمات إيرترا رئينا رخيبا كن خا نصب مالتي بحق أنا يوب جبراب نرأي بال تجادا لا يكوينه كابتم ما بشحنت عتميتن 96 بمحور سنكلام كنا تجادلتن بمنجستي إيرتران كابز تتعيسو وي متكل إجري توهيبنا نتفج جمرنا هنا زخون نقول له 5 طريق وزل 5 بزلة تكالزي كاب بيتعي حبستن دابارن دكان على مسؤول كم نتفت مالتيو أب تصبق كناتات أب تصبق نتفتاتهم كلنا أجات أم خوينو مزم غربيتنا يدو ما يسألو ندحريت كم نملس غيرهمنا تراينا هنا ملاز يكونه بحفش نتهاجر انقفات غيرهم مالتي خابتي كخدو زغبو ازنبره منكركرن نزي معبالن مالتي قلعهم سبيتهم مصيوم غفيطهم ما خيدهم ترايتهم وتادرا زيكونو مس كل مولو مصيوم يوم غفيطهم ما خيدهم مالتي دبي كوينات لهم اب ساعات مالتي نعاتهم دبي سلازي بز مسرات نحناتي زغاطم عنقفات كمزي خوينو ابز وان زي تداخري خوينا كن سالا منغستنا سالا لعلن تحتن ناي منغستنا بدغ يكون بوشت يكون اب ساعات زين تزنوره تتمليسا زي كونسي كينو خيدا خمزلا تساعتي اب سلامينا نبرنا الرحمن ناي اغلغلوتنا جنريترن ناي الكتريكنا ينبرن اب ساعات زين سولار كاب استفلي كبابي استفلي عدلات زرخبز عد زيا بزمت انكا نحنا بتساعتي وي قدم زناي الكتريك غداي نقول زنبرنا وي زغاطمنا زنبره صقمات اب ساعات زي عيني يلن نبريا خوينو